ጥዕና በልና ክቡራትን ክቡራንን እዚ ትከታተልዎ ዘለኹም ካብ ሎሚ ቴሌቪዥን ዝመሓላለፈልኩም ድሃይሎም እዩ ንሎሚ ዝሓረናዮም ዜናታት ከም ስዕብ ኣዋዲናዮም ኣለና ላይክ ሼርን ሳብስክራይብ እናገበርኩም ንክትከታተሉ ንዕድም ሰናይ ምክትታል ኣብ ትግራይ ዝርከቡ 75,000 ተጋደልቲ ጽባሕ ናብ ማእኸላት ተሃድሶ ከም ዝኣቱ ሃገራዊ ኮሚሽን ተሃድሶ ፍሊጡ ሃገራዊ ኮሚሽን ተሃድሶ ኣብ ዘውፅኦ መግለጺ ከም ዝሓበሮ ካብ 7 ክልላት ልዕሊ 371,000 ዕጡቃት ዕጥቆም ፈቲሖም ናብ ማእኸላት ተሃድሶ ከኣቱ እዮም ነቶም ዕጡቃት ዕጥቆም ኣፍቲሒኻን ኣሰልጢንካን ናብ ሕብረተሰብ ንምውሃድ ልዕሊ 76 ሚልዮን ዶላር በጀት ከም ዝተሰልዐውን ጠቂሱ ብመሰረት እዚ ብመንግስቲ ዝተመደበ 1 ቢልዮን ቅርሽን ካብ መሻርክቲ ኣካላት ዝረኸቦ 60 ሚልዮን ዶላርን ቀዳማይ ምዕራፍ ኣብ ክልል ትግራይ ንዝርከቡ 75,000 ተጋደልቲ ዕጥቂ ንምፍታሕን እግሪ ንምትካልን ጽባሕ 12 ሕዳር 2017 ዓመተ ምህረት ብዕሊ ከም ዝጅመር እቲ ኮሚሽን ኣፍሊጦሎም ኣብ ትግራይ ኣብ ከተማታት መቐለ ዕዳጋ ሐሙስን ዓድዋን 3 ማእኸላት ከም ዝተለለዩን ኣብዚ ሰሙን ኣብ ማእኸል መቐለ 320 ተጋደልቲ ምቕባል ከም ዝጅመርን ተገሊጾሎም እቶም ተጋደልቲ ካብ ሎሚ 11 ሕዳር 2017 ዓመተ ምህረት ጀሚሮም ኣጽዋሮም ንሓይልታት ምክልኻል ከም ዝረክቡ እቲ መስርሕ ክትትል ንምርጋጽን ንምትግባርን ኣብ ትሕቲ ቁጽር ጉጅለ ልኡኽ ሕብረት ኣፍሪካ ዝሳለጥ ከም ዝኾነ እውን ገሊጹ ኣብ ዝቕጽሉ 4 ዋርሕ 75,000 ተጋደልቲ ትግራይ ዕጥቆም ፈቲሖም ናብ ሕብረተሰብ ክሕወሱ ምዃኖም እውን እቲ ኮሚሽን ኣረጋጊጹ ኣብ ውሽጢ 2 ዓመት ብደረጃ ሃገር 371,971 ዕጡቃት ናብ ማሕበረሰብ ተጸምቢሮም ብቋዋምነት ህይወቶም ክምስርቱ መደብ ከም ዘሎ እቲ ኮሚሽን ኣብ ዘውፅኦ መግለጺ ሓቢሩ ብመሰረት ውዕሊ ፕሪቶሪያ ሰራዊት ትግራይ ዕጥቁ ዝፈትሕ ካብ ሰራዊት ምክልኻል ሃገር ወጻይ ዘለዎ ሓይልታት ካብ ግዝኣት ትግራይ እንትወጹ ምዃኖም እኳ እንተደንገገ መንግስቲ ፌደራል ግና ካብቲ መስርሕ ወጻይን ሰራዊት ትግራይ ዕጥቂ ንምፍታሕን ንምብታንን ዝለዓለ ምሽብሻብ ይገብረሎም ትግራይ ካብ ስግኣት ድሕንነት ነጻ ኣብ ዘይወጸትሉ እዋን ኣቐዲምካ ንሰራዊት ትግራይ ምብታን ብሄራዊ ሓደጋ ምፍጣር እዩ ዝብሉ ብዙሓት እዮም ቀዳማይ ሚኒስትር እስራኤል ቤንያሚን ኔታንያሁ ድሕሪ ኩናት ሓማስ ንጋዛ ከም ዘይገዝኣ ገሊጾም እስራኤል ኣብ ጋዛ ብህይወት ከም ዘለዉ ዝተኣመነሎም 101 ጅሆ ዝተተሓዙ እስራኤላውያን ንምድሓን ትፍትን ከም ዘላውን ኔታንያሁ ኣፍሊጦም ቀዳማይ ሚኒስትር እስራኤል ቤንያሚን ኔታንያሁ እስራኤል ንወተሃደራዊ ዓቕሚ ሓማስ ንምጥፋእ እትገብሮ ዘላ ኩናት ምስተዛዘመ ሓማስ ንጋዛ ከም ዘይገዝኣ ገሊጾም እስራኤል ኣብ ጋዛ ብህይወት ከም ዘለዉ ዝእመነሎም 101 ጅሆ ዝተተሓዙ ወገናት ሃልዋት ክትረክብ ትፍትን ከም ዘላ ዝገለጹ ኔታንያሁ ጆሆን ዝመለሰ 5 ሚልዮን ዶላር ሽልማት ከም ዝህቡ ቃል ኣትዮም ንጆሆታትና ክገድእ ዝደፈረ ዋጋ ክረክብ እዩ ንሕና ድማ ክነድሕኖም ኢና ኢሎም ኔታንያሁ ቀዳማይ ሚኒስትር ኔታንያሁ ጆሆ ሒዙ ዝመጽእ ሰብ ምስ ስድርኡ ካብ ተኸቢባ ዘላ ጋዛ ክወጽእ ከም ዝፍቀደሉ እውን ቃል ኣትዮም ምረጽ እቲ ሕርያናትካ እዩ እቶም ጆሆታት ግን ጸኒሕና እውን ክረኽቦም ግድን ኢሎም ኔታንያሁ ነዚ ዝገለጹ ምስ ሚኒስትር ምክልኻልን ሓላፊ ሰራዊትን እስራኤል ኣብ ጋዛ ዝካየድ ዘሎ ስርሒት ንምግምጋም ኣብ ጋዛ ኣብ ዝነበሩሉ እዋን ኣብ ዝሓለፈ ዓመት ኣብ ወርሒ ጥቅምቲ ሓማስ ዶብ እስራኤል ሰጊሩ 1200 ሰባት ቀቲሉ ካልኦት 250 ድማ ጨው እዩ ነዚ ስዒቡ ብጽዑቕ መጥቃዕቲ ኣየርን ኣጋርን እስራኤል ዝሞቱ ፍልስጣውያን ቁጥሮም ልዕሊ 43,000 በፂሖሎም ገለ ካብቶም ጆሆ ዝተተሓዙ ብሽምግልና ኳታር ምስ ፍልስጣውያን እስራት ዝተለዋወጡ እንትኾኑ መብዛሕትኦም ግን ክሳብ ሕጂ ኣብ ኢድ ሓማስ ከም ዘለዉ ይእመን ኳታር ግብፅን ኣሜሪካን ኣብ ጋዛ ተኽሲ ጠጠው ንምባል ዝገብርኦ ጻዕሪ ዛጊድ ኣይሰመረለን ሓማስ ሰራዊት እስራኤል ካብ ጋዛ ክወጽእ ዘቕረቦ ሕቶን እስራኤል ኣብ ነዊሕ እዋን ንጸጥታዊ ኩነታት ጋዛ ክትቆጻጸሮ ዘለዋ ድልየትን ቀንዲ ምኽንያት ፍሽለት እቲ ድርድር ከም ዝኾነ ይግለጽ ኤርትራውያን ኣብ ኢትዮጵያ ውሕስነቶም ንኽሕሎ ውድብ ሕቡራት መንግስታት ጸዊዑ እቶም ካብ ኤርትራ ብክልላት ዓፋርን ትግራይ ነቢሎም ናብ ኢትዮጵያ ብምስጋር ዓለም ለኻዊ ዕቁባን መሰረታዊ ድልየታትን ዝሓቱ ዘለዉ ኤርትራውያን ኣብ ኢትዮጵያ ግቡእ ውሕስነት ንኽወሃቦም ላዕለዋይ ኮሚሽን ስደተኛታት ውድብ ሕቡራት መንግስታት ጸዊዑ እቲ ኮሚሽን ሎሚ ረቡዕ 11 ሕዳር 2017 ዓመተ ምህረት ኣብ ዘውፅኦ መግለጺ ዋሕዚ ኤርትራውያን ሓተቲ ዕቁባ ንኢትዮጵያ ኣተሓሳሳቢ ምዃኑ ኣመልኪቱ ብመሰረት ጸብጻብ ኮሚሽን ስደተኛታት ካብ ወርሒ ጥሪ ጀሚሩ
ኣብ ዝሓለፉ 10 ወርሕ ልዕሊ 20,000 ሓድሽቲ ናብ ኢትዮጵያ ዝሰገሩ ኤርትራውያን ከም ዘለዉ ይግመት። ኣብዚ እዋን ድማ ብሓፈሻ ልዕሊ 70,000 ኤርትራውያን ስደተኛታት ኣብ ኢትዮጵያ ይርከቡ። ነዞም ሓድሽቲ ስደተኛታት ብኣግኡ ደገፍ ምሃብ ወሳኒ ምዃኑ ዝጠቐሰት መግለጺ መስርሕ ምዝገባን ሰነዳት ክሕዙን ምግባር ድሕንነትን ምርጋጽ ወሳኒ ስጉምቲ ኢሉ ኮሚሽነር ጉዳይ ስደተኛታት ውድብ ሕቡራት መንግስታት ኣብ ኢትዮጵያ ንዝርከቡ ኤርትራውያን ሓተት ዕቁባ መስርሕ ምዝገባ ብቕልጡፍን ብስፍሓትን ዝርከበሉ ኩነታት ንኽፍጠር ንመንግስቲ ክድግፍ ድልው ምዃኑ ኣረጋጊጾም። እቲ ኮሚሽን ኣብዚ እዋናዊ መግለጺ ግን ንህልዎ ኩነታት ኤርትራውያን ኣብ ኢትዮጵያ ኣይጠቐሰን። እንተኾነ ኣብዚ ሕዚ እዋን ኣብ ዝተፈላለየ ከባቢታት ኢትዮጵያ ብፍላይ ድማ ኣብ ኣዲስ ኣበባ ዝነብሩ ኤርትራውያን ብኣኽበርቲ ጸጥታ ዝተፈላለየ በደላት ይወርዶን ከም ዘሎ ክስማዕ ጸኒሑ እዩ። እቲ ኣብ ዝተፈላለየ ማሕበራዊ መራኸብታት ዝተዘርግሐ ሓበሬታ ከም ዘመልክቶ ኤርትራውያን ስደተኛታት ሓተት ዕቁባን ብኣልማሚት ማእሰርቲ ምንግልታዕ ደወቢልካ ምሕታት ኣሲርካ ገንዘብ ክኸፍሉ ምግባርን ካልእ ግሰታትን ይበጽሖም ከም ዘሎ ይንገር። ፍልፍላት መንግስቲ ግና ምስ ምኽባር ጸጥታ ዝተተሓሓዘ ኣብ ዘይሕጋዊ ምስጋር ሰባት ይኹን ገንዘብ ንዝተዋፈሩ ንምህዳን እዩ ይብል። እንተኾነ ነዚ ዝምልከት ዝቐረበ ወግዓዊ መረዳእታ የለን። እቶም ዝእሰሩ ዘለዉ ኤርትራውያን እውን ንኽፍትሑ ገንዘብ ክኸፍሉ ምግባር እምበር ዝኾነ ገበናዊ ምርመራ ከም ዘይካየደሎም ቢቢሲ ዘዘራረቦም ገለ ነበርቲ ኣዲስ ኣበባ ይገልጹ። እዚ ከምዚ ኢሉ እናሃለወ ምስ ሕጋዊ ፍቓድ መንበርን ምሕዳስ ወረቀት ስደተኛታት ተኣሲሩ ዝስማዕ ጉዳያት እውን ከም ዘሎ ይፍለጥ። እቲ መስርሕ መዝገባ ንምቅልጣፍ ንመንግስቲ ክድግፍ ድልው ምዃኑ ዝኣመተ ኮሚሽን ስደተኛታት መዝገባን መሰረታውያን ኣገልግሎት ክንጥዕና ትምህርቲ ንምርካብን ከምኡ እውን ምጥርናፍ ስድራ ቤትን መሰረታዊ ምዃኑ ኣስሚሩሉ። ቅልጡፍ ምዝገባ ሓተት ዕቁባ ንሓደጋ ዘይሕጋዊ ምስጋር ደቂ ሰባትን ካልእ ስክፍታታትን ከጉድል ይኽእል ይብል ላዕለዋይ ኮሚሽነር ጉዳይ ስደተኛታት ካብ ጽግዕተኛታት ሰብኣዊ ረድኤት ተላቂቆም ነብሶም ዝኽእልሉ ባይታ ንምፍጣር ይስራሕ ከም ዘሎ ዝገለጸ እቲ ኮሚሽን ብመሰረት ኣዋጅ ነሓሰ 2024 ስደተኛታት መሰል ስራሕ ክረኽቡ ምዃኖም እውን ኣፍሊጡ። ፍሉይ ልኡኽ ኣሜሪካ ቶም ፔሪሎ ኣብ ሱዳን ፈላማይ ዑደት ከም ዘካየዱ ተገሊጹ። ፍሉይ ልኡኽ ኣሜሪካ ኣብ ሱዳን ቶም ፔሪሎ ኣብ ሚያዝያ 2024 እቲ ኩናት ካብ ዝለዓል ንፈለማ እዋን ኣብ ሱዳን ዑደት ኣካይዶም ኣለዉ። ኣብ ወርሒ ለካቲት ብፕረዚደንት ጆ ባይደን ዝተመዘዙ ፔሪሎ እቲ ናይ መጀመርያ ጉዕዞ ኣሜሪካዊ በዓል ስልጣን ኣብ ሱዳን ይገብሮም። ኩናት ሱዳን ህይወት ልዕሊ 20,000 ሰባት ዝቐዘፈን ልዕሊ 11 ሚልዮን ሰባት ካብ መረበቶም ዘመዛበልን ኮይነሎም። ፔሪሎ ምስ ኣቦ መንበር ላዕላዊ ቤት ምኽሪ ጀነራል አብዱልፈታህ አልቡርሃን ካልኦት ሰበስልጣንን ብዛዕባ ኩናትን ሰብኣዊ ቡድሆታትን ኣብ ፖርት ሱዳን ዘትዮም። ኣሜሪካውያን ነቲ ኩናትን ኣብ ልዕሊ ህዝቢ ሱዳን ዝፍጸም ግፍዕን ብቕልጡፍ ጠጠው ንኽብል ይድግፉ ዝበሉ ፔሪሎም ኣብ ቀረባ እዋን ሰብኣዊ ተበጻሕነት ንምስፋሕ ምዕባለታት ከም ዝተርኣየ ገሊጾም። ብተወሳኺ እቲ ልኡኽ ምስ መራሕቲ ቀቢላታትን ሰብኣዊ ትካላትን ብምዝራብ ብጥምየት ንዘጋጥሞም ሚልዮናት ሰባት ዝግበር ኣወሃባ ሓገዝን ምፍታሕ ከም ዝሰርሕ ኣረጋጊጾም። ኮሚሽን ሰብኣዊ ረድኤት ሱዳን ኣብ ትሕቲ ቁፅር ዓመፅቲ ንዝርከቡ ከባቢታት ዝግበር ሓገዝ ዓጊቱ ብዝብል ይነቅፍ። ፔሪሎ ዋላ እኳ ቡድሆታት እንተሃለዉ ሓድሽቲ ሰብኣዊ መኻዚነታት ከም ዝተኸፈቱ ብምግላጽ እቲ ስቃይ ንምእላይ እቲ እንኮ መንገዲ ነዚ ኩናት ኣቋሪጽካ ህዝቢ ሱዳን ናይ ገዛ ርእሱ መጻኢኡ ክውስን ምግባር እዩ ክብሉ ገሊጾም። ቤት ፍርዲ ናይጀርያ ኣብ ቤት ማእሰርቲ ኢትዮጵያ ተኣሲሮም ዝርከቡ 270 ናይጀርያውያን ናብ ሃገሮም ክምለሱ ኣዚዙ። ኣብ ኣቡጃ ዝርከብ ላዕለዋይ ቤት ፍርዲ ፌደራል ኣብ ኢትዮጵያ ኣብ ቤት ማእሰርቲ ቃሊቲ ዝርከቡ 270 ናይጀርያውያን ንምምላስ ንሚኒስትሪ ጉዳያት ወጻኢን ኮሚሽን ዲያስፖራ ናይጀርያውያን መምርሒ ሂቦሎም። ዳኛ ኢንያንግ ኢኮዎ ኢትዮጵያ ብሰንኪ ሕጽረት በጀት ነቶም እስራት ክትምልሶም ከም ዘይከኣለት ድሕሪ ምግላጽ ትካላት መንግስቲ ግቡኦም ንኽፍጽሙ ዘገድድ ትእዛዝ ኣመሓላሊፎም። እቲ መምርሒ ዝወጸ ብሰለስተ መልከቲ ሰንደይ ምድዋጎው ሄነሪ አንያውን ሌናርዶ ኦክፋርን ዝቀረበ ምሕጽንታ ስዒቡ እዩ። ዳኛ ኢንያንግ ኤኮዎ ኣብ ውሳነኦም እቶም ኣመልከቲ እዚ ቤት ፍርዲ ንቀዳማይን ካልኣይን ተኸሰስቲ ሕጋዊ ስርሖም ንኽፍጽሙ ንምግዳድ ትእዛዝ ንኽውሃብ ተኣማንነት ዘለዎ ጉዳይ ከም ዘቕርቡ ረኺበየ ኣነ ድማ ከምኡ እየ ዝውስን ኢሎም። እቶም ኣመልከቲ ነቶም ዝተኣሰሩ ዜጋታት ዘጋጥሞም ኩነታት ብዝምልከት መርቱዕታት ከም ዘቕርቡ ሰነዳት ቤት ፍርዲ ይሕብሩ። ብዙሓት ተኣሲሮም ብዝኾነ ቤት ፍርዲ ግቡእ ምስማዕ ዕድል ዝተኸልከለሎምን ክሳብ ድማ ምክንያት መእሰሪኦም ኣይፈልጥን። ምስ ስድሮም ምስ ግዳም ዓለምን አገልግሎት ጠበቃ ከይተረፈ ከይራኸቡውን ከም ዝተኸልከሉ ንስድራ ቤቶም ድማ ከም ዝሞቱ ከም ዝንገሮም ኣብቲ ቃለ መሓላ ተገሊጹ። እቲ ቤት ፍርዲ ነቲ ብመንግስታዊ ትካል ምግሃስ መሰላት ክእውጅ ዝቀረበ ሕቶ እኳ እንተዘይተቐበሎ ዳኛ ኤክዎ ግን ቀዳማይን ካልኣይን ተኸሰስቲ ካብ ነብሲ ወከፎም ሕጋዊ ስርሖም ወፂኦም ክካትዑ ክፍቀደሎም ኣይኽእልን ክብሉ ኣስሚሮምሉ።
ክብራትን ክብራንን ክትከታተልዎ ዝጸናሕኩም ካብ ሎሚ ቴሌቪዥን ዝመሓላለፈልኩም ዜና ዳሃይሎም እዩ ስለ ዝተከታተልኩምና ኣዝና ብምስጋን ኣብዚ ክንፍለየኩም ሰላም ደሃን ኩኑ